እዋናዊ ዜናታት ብሓጺሩ ወታደራት ኢትዮጵያን መላፍንቱን ኣብ ጥቓ ዓብዪ ዓዲ ንዝርከባ ዓድታት መንጅን ጉያን ብክላስተር ቦምብን ኬሚካላዊ ኣፅዋር ጻዕዳ ፎስፎረስን ከም ዝደብደብዎን ተፈሊጡ በቲ መጥቃዕቲ ክልተ ህፃናት ምስ ኣዴታቶምን ካልኦት 13 ሰላማውያን ሰባትን ከም ዝተቐትሉ እውን ተሓቢሮም ቅድሚ ሕጂ ዘቴሌግራፍ ዝተባህለ ማዕከን ዜና ብኣሰቃቂ መጥቃዕቲ ፎስፎረስ ብከቢድ ዝተቓፀሉ ግዳያት ከም ዝረኣየ ዝዝከር ኮይኑ እዚ ናይ ሕጂ ፍጻመ ድማ ስርዓት ኣብን መላፍንቱን ነዚ ውጉዝ ኣፅዋር ደጋጊሞም ይጥቀምሉ ከም ዘለዉ ዘረጋግፅ እዮም። ኣብ ምብራቃ እውን ማእከላይን ትግራይ ሓያል ኩናት ይካየድ ከም ዘሎ ተሓቢሮም እቶም ካብ ግዜ ናብ ግዜ ቁፅሮም እናወሰኸ ዝኸይድ ዘሎ ሓይልታት ምክልኻል ትግራይ ድማ ኣብ ልዕሊ ወረርቲ ሓይልታት ኣዝዩ ከቢድ ሃስያን ዕንወትን የውርዱ ከም ዘለዉ ምንጭታት ካብ ትግራይ ሓቢሮም። ሰራዊት ኤርትራ ኣብ ሰሜናዊ ምዕራብ ንዝርከባ ከተማታት ዓዲ ዳዕሮ፣ ዓዲ ሃገራይን ዓዲ ጎሽን ብምግዳፍ ኣብ ከተማታት መይሓንሰ ሕንፃፅ ዕዳጋ ሕብረትን ኣስገደ ፅምብላን ሰፊሩ ከም ዘሎ ተሓቢሮም። እዚ ሓድሽ ምቅያር ቦታ ሰራዊት ኤርትራ ነቲ ምስ ሰራዊት ኣብዪ ኣሕመድ ብምዃን መጠነ ሰፊሕ መጥቃዕቲ ንምግባር ዝዳለውሉ ዘለዉ ኩናት ዝዓለመ ከም ዝኾነ እውን ዝተፈላለዩ ምንጭታት ካብ ትግራይ ይሕብር ኣለዎም። ኣቦ መንበር ሳልሳይ ወያነ ሃይለ ጎደፋይ ናብ ሓይልታት ምክልኻል ትግራይ ከም ዝተፀንበረ ተፈሊጡም ኣብ ማሕበራዊ ሜድያታት ስእልታት ናይ ዝተኸዘነ ጻዕዳ ፎስፎረስን ዝተፈላለየ ወታደር ኣፅዋር ፅዒናን ናብ ትግራይ ይኸዳ ናይ ዝነበራ ሲቪላውያን ናይ መጓዓዝያ ነፈርትን ተዘርጊሖም ውድብ ኦነግ ኣንጻር ወታደራት ኤርትራ ይቃለስ ከም ዘሎን ሰራዊት ኤርትራን ወታደራት ኣብን ኣብ ምዕራብ ወለጋ ናይ 9 ስድራ ቤታት ገዛውቲ ከም ዘቃፀሉን ሓቢሮም። ቀዳማይ ሚኒስተር ሶማል ንጥርዓን ወለዲ ናይቶም ንኤርትራ ክዕሎም ኢሎም ዝኸዱ ወታደራት እትሰምዕ ኮሚቴ መስሪቶም እቶም ወለዲ ደቆም ናብ ኤርትራ ካብ ዝኸዱ ክሳብ ሕጂ ዳሃይ ከም ዘይብሎም እዮም ዝገልጹ። ግብፂ ነቲ ኢትዮጵያ በይናዊ ውሳኔ ብምውሳድ ንመበል ካልኣይ ግዜ ክትገብሮ መዲባ ዘላ ምምላእ ኣባይ ግድብ ንኩነታት ውሓዚ ማይ ናይተን ኣብ ዙርያ ኒል ዘለዉ ሃገራት ከም ዝጸልዎ ዝሕብር ደብዳቤ ናብ ባይቶ ጸጥታ ውድብ ሕብራት ሃገራት ኣቕሪባ። ኣብቲ ደብዳቤ ሚኒስትር ጉዳይ ወፃኢት ግብፂ ሳምሕ ሾክሪ ኢትዮጵያ ነቲ ግድብ ኣብ ዝምልከት ጉዳያት ኣብ ስምምዕ ንኸይብፃሕ ተተዓናቕፍ ከም ዘላ ኣረዲኡም ወሲኹ እቲ በዓል ስልጣን እንተዳ ኢትዮጵያ ኣብ ስምምዕ ከይተበፅሒ ከሎ ንኻልኣይ ግዜ ግድባ ማይ ክትመልኦ ፈቲና እተን ኣብ ትሕቲ ማይ ክዖኒል ዘለና ሃገራት ረብሓና ንምሕላው ፖለቲካዊ ስጉምቲ ክንወስድ ኢና ክብል ኣጠንቂቑም። ቀፂል እውን ብዙሓት ምርጫታት ኣለውና ኢትዮጵያ ትገብሮም ንዘላ ንጥፈታት ንረብሓና ክንብል ምስሱዳን ብሓባር ብምዃን ብደቂቕ ንከታተሎም ኣለና ኢሎም ብመሰረት ጠለብ ሱዳንን ግብፅን ሚኒስትራት ጉዳያት ወፃኢ ሃገራት ዓረብ ኣብ ቀጠር ከተማ ዶሓ ህፁፅ ኣኼባ ክገብሩ ምዃኖም ተሓቢሮም። ቀንዲ ዛዕባ ናይቲ ኣኼባ ድማ እቲ ንግብፅን ሱዳንን ዘሳሕበን ዘሎ ኣባይ ግድብ ምዃኑ እውን ክፍለጥ ተኻኢሉሎም። ኣኼባ 7 ሓያላን ሃገራት ዓለምና ንትግራይ ዝምልከት መግለፂ ኣውፅኦም ጉጅለ ጂ7 ኣብ ልዕሊ ህዝቢ ትግራይ በደል ንዘብፅሑ ዘለዉ ኣካላት ብፅኑዕ ድሕሪ ምኹናን ሰራዊት ኤርትራ ካብ ትግራይ ብህፁፅ ክወፅእ ፀዊዖም። ኣብ ኢትዮጵያ ቀጻልነት ዘለዎ ሰላምን ሃገራዊ ዕርቅን ንክመፅእ ድማ ንኹሎም ወገና ዘካተተ ሃገራዊ ዘተ ክግበር ከም ዘሎ እውን መግለፂ ጂ7 ኣመልኪቶም። ፕረዚደንት ቤት ምኽሪ ሕብረት ኤሮጳ ዝኾነ ሚስተር ሚካኤል ኣብቲ ኣኼባ እቲ ኣውራ መዘራረበ ኣጀንዳ ኮይኑ ዝወዓለ ኩነታት ትግራይ ምንባሩን ተገባእቲ ማሕበረሰብ ዓለም ኣብ ልዕሊ ትግራይ ስጉምቲ ክወስድ ከም ዝፀውዑ ሓቢሮም። ፖፕ ፍራንሲስ ምእንቲ ህዝቢ ትግራይ ይጸልዮም ሰብኣዊ መሰላትን ድሌታት ህዝቢ ትግራይ ከይክልከልን
كوينات دو كبل اندما تساوي عام بوب فرانسيس كل قزي بزعباتي بسانكي سباو كلولاو نتميز تقال عزب تقراي كامز حاسبون أبزي قزيزي انتوخنوون تميتن درك انمهلاو زقر مخانو غاليزم برسدنت حبرات منقصات أمريكا جو بايدن سراوت أمريكا ناب كينيا نخاعتو فقيدم اتوب ناب كينيا زاعتو وتهدرات أمريكا اتهاجر انتار الشباب نقطو قبر قلسي نمحقاز مخانوكوا انت تقلس زي تفلالي مس واشنغتن كربزولو موغانات كمزو حبروغنام اتا امو داتا ابلعلي منقصات إتوبيا إيرتران سقوم تكي وسادة زي ترف أمريكا ببقرب نسراوتا ناب إتوبيا تسقع كمزن لايوم زي حبروم